እጂ ከም ሮሜ ወይ ድማ ከም ኤፌሶን መጀመሪያ በክርስቶስ ኢየሱስ ተነግረልና ነገን ድህር ምድር ዳር ዳራይ ድማ ንህና እዚ ድህር ምርዳ ክንገብሮ ዝግባአና ወይ ድማ ክንኮኖ ዝግባአና ነገር ድማ ይነግረና ማለት እዩ ዕብራውያን ከም ሮሜን ከም ኤፌሶንን ከም በምዕራፋት ከም በዝዝበልኩሁም ሐሳባት ምቅል አብልካ ከምዚዩ ከአብዚ ንምባል ቁርብ እንኳን ተሸገረ ማእኸሉን ስለዘእቱ ማለት እዩ እጂ ሮሜ 11 ምዕራፋት አምላክ በክርስቶስ ኢየሱስ ዝገበረልና ነገር እዩ በዋናነት ነጊሩና ምዕራፍ 10 ተክበጽህ ከሎ ግን ዳህራይ ክንመጽወይና አብ ሓደ ሐሳብ እምባርሲ ይሉ እጂ ንህና ድማ ክንኮኖ ንህና ድማ ክንገብሮ ዝግባአና ነገር እዩ ዝነግረና ኤፌሶኑን ከሙ 3 ምዕራፋት በክርስቶስ ኢየሱስ አምላክ ከመይ ዘአመሰለ በረኸት ከም ዝባረኸና እንታይ ከም ዝገበረና አበይ ከም ዘቀመጠና ምስ ነገረና ክንኮኖ ዝግባ አቤትና አብ ሃዳር አብ ስራሕ አብ ኩሉ ከይተረፈ እቲ መንፈሳዊ ህይወትናውን ከመይ ጌርና ክንሕልዎ ከም ዝግባ በተን ዝተረፉ 3 ምዕራፋት ነጊሩና አብዙን ድማ እጂ አምዕራፍ 13 ዘሎ ጥራይ ከም ዝበልኩኹም ህልፍ ኢለ ቀጣቅሰልኩም ዳራይና ብዛ ሐሳብ እዚያ ክንመጽ ቁጥር 1 ምዕራፍ 13 ፍቅሪ ህውነት እንታይ ትግበርያ ተጽና ብዛዕባ ፍቅሪ ህውነት ይነግረና እስኪ ንበል ሀቢርና ፍቅሪ ህውነት ተጽና ቁጥር 4 ድማ ክበጽህ ከሎ እንታይ ይብል ነመንዝራታትን ንዘማውትን ሲ አምላክ ክፈርዶም እዩሞ መውስቦ አብ ኩሉ ክቡር እትመደቀስ አመን ከአ ዘይረክስ ይሁን እዩ አምላክ ንሁሎም ዘማውቲ እንታይ ከገብሮም ክፈርዶም እዩ ስለዚህ መውስቦ አብ ኩሉ እንታይ ይሁን ይብል ክቡር ይሁን እትመደቀስ አሜን ዘይረከሰ ይሁን ብዛዕባ እዚ ነግረና ሽኡዛ ናይሎም ማልት መልእክትና አበይ አመስለኩም ሳንዱች ድኾይና ዘላ ቁጥር 10 ተሪኹሞ አብዚ ሐጺሪዩ ናይዛ ሎማልት ዘላ ቁጥር 15 ንሪያ ቁጥር 7 ከምዚ ያስብል ነቶም ቃል አምላክ ዝነግሩኹም መራህትኹም ታይግበርዎም ዘክርዎም ሞዳታ ንብረቶምና ተቋመጥኩም አሰር እምነቶም ታይግበሩ ሰአቡ ቁጥር 17ውን ብዛዕባ መራህት ይዛረብ ንመራህትኹም ተአዘዝዎምን ተገዝዎምን ንሳቶም ከምቶም ጸብጻብ ዝህቡ ኮይኖም ምእንቲ ነፍስኻትኩም ነቂሆም ይህሉ አለውሞ ነቲ ብታሐጓስ ክገብርዎም በርብጓሂ እንተገብርዎ እዝን አኻትኩም አይጠቅምን እዩ እጂ ንመራህትኹም ቁጥር 7 ዘክርዎም ሞዳታ ንብረቶም እና ተቋመጥኩም ሲ አሰሮም ሰአቡ አብዝ ድማ አብ ቁጥር 17 ድማ ተአዘዝዎምን ተገዝኡዎምን እጂ ብዛዕባ ኦቶሪቲ ይዛረብ ስለዚህ የለኹ ከምዚ ለጥራይ ከሐልፋ አብዘን ክልተ ሐሳባት እዚአን ምስበለ እጂ በፍላይ ተቁጥር 7 አሰሮም ሰአቡ ስምኡዎም ዘክርዎም ምስበለ እሞ ሰባት መራህትናስ ይወድቁን ይብርቱን ይደኽሙን ይወድቁን እንዳይኮኑን ገለ ከመይገርና ኢና ንስቦም ከይንብል መታን አባኸላ አውቶማቲክሊ ቁጥር 8 ሓንቲ ሐሳብ ድርብ ያቢሉና ኢየሱስ ክርስቶስ ተማለን ሎምን ንሱ እዩ ይሉና ከሳዕ ዘለዓለም መጽሐፍ ቅዱስ ንመራህትኩም ተአዘዙ አኽብርዎም ሰአብዎም ተገዝዎም ገለ ክብል ከሎስ ሰባት ምዃኖም ጠፊኡ አይኮነን ንሳቶም ሰብ ስለዝኾኑ ሓንሳብ ይብሉ ሓንሳ ይወርዱ ገለ ይኾነም ግን ዘይለዋወጥ እንተ ደሊኻ መንዩ ክርስቶስ እዩ ንኡንዳር አኻኢኻ እንታይ ትገብር እዝምእዛዝ እዝምስአብ ዝግበር ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ስለዚህ ዝምስበለ ዳህራይ አማእኸል ከም ዝበልኩኹም ዝተገብረልናውን እና ነገረዩ ዝመጽእ ዳህራይ ናብታ ቁጥር 15 ህጅ ክንወርድ እምበአር ሲሉ ጃቀድማ ቢሉ ሓንቲ ነገር ከነግረኩም መስዋዕቲ አሎና ይብል መስዋዕቲ አሎና ኦልተር አሎና መሰዊዒ አሎና we have an altar ብዝርዝር ዳህራይ ክመጻይ ደሃን መሰዊዒ አሎና ዝመሰዊዒ ዝድማ ባዕሉ ህጅ መንዩ ክርስቶስ ኢየሱስ እዩ እምበአር ሲ ኢሉ ህጂ እጂ ካብዛ ክፍለ እዚ አነ ጀምር ቁጥር 15 ንምንታይ መስለኩም በጣም ደይትፈልጥዎ ብዙ ሐሳባት ይብላን ግን መሰረታዊ ብዛዕባ ምስጋና ግን ንሁሉ ከቨር ትገብረልናያ ትድሕስስያ
ስለዚህ 4 ነጥብታት ካብ ቁጥር 15 መሰረታዊ ዝኾኑ ትምርታት ብዛዕባ ምስጋና ብዛዕባ አምላኽ እንህቦ ነገር ክንርኢና እግዚአብሔር ይመስገን እምባአርሲ እንደህር እምባአርሲ አላ እንተ ኮይና therefore بقدميو ዝተገብረ ነገር አለ ስለዚህ እጅግ ከም ተደጋጊ መዝበልኩኹም ክርስቶስ ንሱ መስዋዕትኩም ኮይኑ ኣብዚ ለሊሉን ክዛረብ ከሎ ንሱ ከምዚ ተመስዋዕት ከተርፍ ከሎ ቶም ካህናት ምሽ ይበልዎ ነይሮም ከሙ አይነት አይኮነን እጅ መስዋዕትኩም ዝተርፍ የብሉን ሰብ ዳህራይ ዝኣቶ ዝረኽቦ ዝበልኦ አይነት አይኮነን ፍሉይ ዝኾነ መስዋዕቲ ይቀርብልኩም ካብ ከተማ ወፂኡ መስዋዕቱ ኮይኑሎ እጅ ብዙ አይነት መስዋዕትታት ነይሩ ግረ መንገድ ነዚ አኽብለኩም ደሃና ብታ ነጥበይ ክመጽእ ንኃጢአት ድቀርብ ናይ ኃጢአት መስዋዕቲ ናይ ምስጋና መስዋዕቲ ናይ ሰላም መስዋዕቲ ዝበሃሉ ብዙ አይነታት መስዋዕት ነይሮም እጂ ተንክልተ ጥራይ ክነግረኩም ሞ ናብዚያ ክመጽእ ዕብራውያን ንሁሉ ናይ ብሉይ ኪዳን አገልግሎታትን መስዋዕትታት ዘበለ ሁሉ ናይ ሐድሽ ኪዳን ጽላሎት ከም ዝኾነ እቲ ሰብስታንሱት ዋና ነገሩ በክርስቶስ ኢየሱስ ከም ዝመጸ ይዝነግረና እጂ ካብ ተሓደ መስዋዕቲ ናይ ኃጢአት መስዋዕት ቀርብ ከሎ እቲ እንስሳ ይመጽእ ዳህራይ ሰብ ኢዱ ጽኢኑን እንታይ ይገብር ነቲ እንስሳ ይጽልይ ይናዘዝ ስነ መለኮታዊ ቃሉ ተርሙ ኢምፒዩቴሽን ይባሃል እንታይ ማለት እዩ እቲ ናተይ ኃጢአት ናብዚ እንታይ ይግበር ይህለፍ ኢምፒዩትድ ይኹን ይእቶ ናቡ that's why ናጂ አምንባር ክንህወኽ ደይብልና ሰባት ስኢሎም ከምብሩልናውን አይንፍቀድ ስቂልናውን አይነንብር መንፈሳዊ ነገር አለዎ ቆይታ እኮ አይተተንኪን ወላ እኮ ይልዋይ ናበቦኸሙ ናበቦይን ክሳእ ዘኸይድ እጂ don't touch me አይተተንኪን ነው ይልዋይ ስለዚህ ኃጢአት እንታይ ይግበር ማለት እዩ ኢምፒዩትድ ይኸውን እዩ ይህለፍ ኢሎም ይጽልዩ ይናዘዙ ዳህራይ ንሱት እንስሳ እቲ ኢኖሰንት ታኃጢአተኛ ብደው ከሎስ እቲ ኢኖሰንት ምንም ዘይገበረ ይህረድ መስዋዕት ይኸውን ነቲ ስጋ ነቲ መስዋዕት ነቲ ደም ይዞም ድማ ናብቲ መቅደስ ይኣቱ ናይ ኃጢአት መስዋዕት ይቀርብ ካለ ድማ ኣብዚ ነጊሩናሎ ሓደ አይነት መስዋዕት ድማ አሎ እዚ መስዋዕት ድማ እንታይ መስለኩም ኣብ መቅደስ አያቱን ይህረድሞ ካብ ከተማ አውጽዮም ሙሉ እንታይ ይገብርዎ በሃዊ የንድድዎ ታንቲ ኢምፒዩትድ ያትኸውን ኃጢአት መምህለላፊው እታንት ድማ ሙሉ ካብ ከተማ አውጽዮም ከንድድዎ ከለው ታይ ማለት መስለኩም ኩለንተናይ ከምዚ እንስሳ መስዋዕት ገረ ይበካ everything that I have ኩሉ ህይወተይ ኩለንተናይሲ ንስኻ ወሰዶ ብዝብል ምስላ ነቲ እንስሳ ሓንቲ እኳ ከይተረፈት እዚኣ ጮማስ ጽብቕቲያ እዚኣ ተትብላ ገለ አይትባል እዛ አጽምዚያ አይትባልኒ ኩላ እንታይ ትገብር ትነድድ ኦኬ እዚ ክልተሎ ማለት እዩ ስለዚህ እጅ ዝሁሉ ዝተፈጸመልናሎ ሕጂ ድማ አምላኽ ደሓተና ነገራት አሎ እና ዘርዘርኮ ኸይድ I hope ኩላትና ክረዳአና እዩ እምባአር ኢሉ ሕጂ ብኡ ኢየሱስ ጎይታይ ቁጥር 15 የዘለኹ እምባአር ሲ ብኡ እዛ ብኡ ሐድሽ ትርጉም ተሪኹም በኢየሱስ ብኡ በኢየሱስ ያኻለ ይብሉን ብኡ በኢየሱስ ተቀዳሚት ነጥብና እምባአር ዚያ ሓንቲ ቃልያ ጽላ በቃ ንጥር አብልና ክንሐልፋ ንኽእሊና ክንንብባ ከለና ግን ክርስትና ሁሉ ሲያብዚ አይዘሉ ካብ አምላኽ እንቅበሎ ዘበለ ነገር ኩሉ ብኡ እዩ ንህናውና አምላኽ እንህቦ ነገር አሎን ተኾይኑ ብኡ እዩ ካብ በክርስቶስ ወጻይስ የለን ናብቲ ትክክለኛ ቦታ ይበጽህን ናባናውን ዝመጽ ነገር የለን ዝረኸብናዮ ዘበለ ነገር ኩሉ በክርስቶስ ኢየሱስ ይናረኽብናዮ ኢየሱስ ክርስቶስ ጎይታይ ዝጽብቕ መሰረት ይራዩ ብኡ ኢሉና ጀሚሩና ብኡ በመን በክርስቶስ ኢየሱስ አምላኽ ንምምጻ ዝብራውያን ቀረቡ ናብ ጸጋ ዙፋን ቀረቡ ዝብል ጻውኢት ኤግዞርቴሽኑን ይገብር እንዲዩ
ምዕራፍ 4 ምዕራፍ 10 ተገይሩሎ ስለዚህ ትምቅራብ ግን ዘሎ እትምእታው ግን ዘሎ እታ መንገዲ ሓንቲያ ቡዩ ዝምጻ እትመጋረጃ ካብ ላዕሊ ክሳዕ ታሕቲ ተቀደድ ብሎ እትመጋረጃ ካብ ላዕሊ ክሳዕ ታሕቲ ዝተቀደ ሞነህናውን እጂ ብዘይካህን ብዘይገለ ናብቲ ቅድስተ ቅዱሳን ንምእታው ዝካኣልና ብኡ ምኽንያት بكريستوس ኢየሱስ بكريستوس ኢየሱስ እጂ ከምታ አንተ ይዝበልኩኹም ዘይትፈልጥዎ ሐሳብ ኣብዝ የለን ግን መዘኻኸሪ ክንገብር ያዋተይ ታመጀመሪያ ክንመጽኸለና ናብ ጎይታ ታመጀመሪያ ካብ አምላኽ ዝረኸብናዮ ህይወት ደህነት ናይ ዘላለም ህይወት ናብ አምላኽ መምጻ ቡንዲዩ አከይደ በገዛ እርሱ ዝመጸሎ ዲዩ በዘመድ መጸሎ ዲዩ بغالب ገንዘብ بخلت بملاእክቲ بفطرت بقدوسان بزغونه ዝመጸሎ ዲዩ ማንም ናበቦ بزي ክርስቶስ ክመጽ ዝኽእል የልቦን ኢየሱስ ጎይታ እዩ بزي ክርስቶስ ናበቦ ክመጽ ከአቱ ክቀርብ ዝኽእል የለን ይዝብል ዘለኹ ኢየሱስ ጎይታ እዩ بكريستوس ኢየሱስ እቲ መንገዲ بكريستوس ኢየሱስ እቲ መምጻ ህጂ ዘዘኻኽረና ዘሎ ካለ ነገር ግን ደጋጊም ካውን ክትመጽ ኸለኻ بكريستوس يزمصا እጁን ክትመጽ ኸለኻስ بكريستوس ይዝምጻ ቀደም በጸጋ بكريستوس ኢየሱስ እጅግና ቤት አምላኽ ምስጸናህካ ቁርብ ቃል መሰንበብካ ጸሎት ምስጀመርካ መስዋዕትታት እቲ አገልግሎታት ሁሉ ንጥፈታት ምስገበርካ ሕጂ ተቀይሩስ ብዘንበበ ብዝጸለየ ዝሁሉ ኩጽቦ ነገር እዩ ኣብ ህይወትና ክንገብሮ ዝግባዩ ግን እታ ናብ አቦ መምጻእሲ አይተቀየረት ቀደም በጸጋ ህጂ ብናትካ ህጂ ብኽእለትካ አይተቀየረት ህጂውን ናብ አምላክ ክምጻኸሎ ህጂውን ናብ አቦ ክምጻኸሎ መምጽእዩ ኢየሱስ እዩ ሃሌሉያ ኢየሱስ ጎይታ እዩ ክብርና አምላኽና ይሁን አይተቀየረ بكريستوس ኢየሱስ እዝኮ ደስ ከብለና ይዝግቦ እንኳን አይተቀየረ እንኳን ካለ ፓስወርድ እንኳን ካለ አክሰስ እንኳን ካለ መእተው አይተባለ ኳሊፋይድ ዲስኳሊፋይድ እና ተባልና ከይነብልሲ ሃንሳ በትንሱ بزقربو مسواتي هانسا بتنسو زقددو منجدي هجون ممصا ኢየሱስ ክርስቶስ ጎይታዩ ናአምላክ ነመስግኖ ዝግባ ብዙ ነገራት አለው እንዴ ብዙ ነገራት ሚትን 50 ጊዜ ዘሆኑ ናአምላክ አመስግንዎ ወይ ድማ ብዛዕባ ምስጋና መጽሐፍ ቅዱስ ነጊሩናል ብዙ ምክንያታት ወን ነጊሩናል ካብታ ሓደ ምክንያት ሓደ ስለ ምህረቱ ንእግዚአብሔር እንታይ ግበሩ ወይ አመስግነው ወያዋት ይከዘክረኩም ናይ ብሉይ ኪዳን ከትብሉኒ ናብ ሐድሽ ኪዳን ኩላትናስ አብዛ ቤት እዚ አደውልና ዘለናስ በምህረት በጸጉ ደይኮነን ማን ይኻባናስ አናንያን ሰጲራ ሐስዮ ክልቲኦም ሬሶም ተጎቲቱ ካብ ቤት አምላኽ ወፂ ስለዚህ ሐሰናዶ አብዝ ቤት ኮፊልና ለና ሐሱ ስለዚህ ተረኽበ አባናሪው ሄሮዶስ مسملقو بقى كبر مسحابوس وحط ابيلوا ገና ከይወድ አስ መልአክ መጽዩ ቅዝፍ አቢሉ ገለኸሙ ስለዚህ ወሰድና ስለዚህ ተአበናዲው አምላክ ደው አቢሉና ዘሎ ነፍስ ወከፍና ደውልና ዘለና በምህረት እግዚአብሔር በጸጋ እግዚአብሔር ምህረት እግዚአብሔር ጸጋ እግዚአብሔር ደው አቢሉናስ ሎሙንድማናቡን መምጻ ሎሙንድማናቡን መእታው በክርስቶስ ኢየሱስ ኮይኑልና ኢየሱስ ጎይታዩ ታመጀመሪያ አና ኃጢአተኛ አና ከመይገረ መጀመሪያ ሰብ ናብደህነት መስመጻት ነግሩ ወኸለኩም እትጭንቁኩም እንታይ መስለኩም አጆ አምላክ ተቀበሉካዩ በቃ ነዚህ አከተረዱ አታይ ተፈልጥን ባይር እኮ ይኻ አነ እኮ ከምዚ ገለገለ ይዝብለኩም ኖ አጆኻ አምላክ በክርስቶስ ኢየሱስ ሁሉ ኃጢአትካ ሐጻጺቡ ተቀበሉካዩ ኢየሱስ ጎይታይ እቲ ቁርብ ግን ምስጸናህና ታሽግር እንታይ ተኸው መስለኩም
almost سي أرن نجبره يمثلنا ناب أملاخ نممسع ناب أملاخ نمتاوسي نايجز أرسنا effort تات كله سي already مثل زوحابنا أينت جرو يرد عنا سا كبار نجاري هذا سبب ناب كريستنا خمت سأقول لهم زبالكم تاني مجمري أقدلوا الساعة كده مهجي أريكم فلتي سامي ناب زياخت مسيخة كويتها باركة ناب صلوت كمتس نام مسجانا قرب كجلجل كملخ قالوا كله كدل خلوا هذا أماني سيد أنت يجبر مسلكم أي تخيل سقط اللي نابز كم مخالفتنا جوه أنت يتجبر أي تحلف صلوت نو مسجانا نو مقلقال نو يزبله كن أملاخ تأجاي هو يرد أمه يحلف يغير بك الناس اللي زي أبير مسجن الناملاخ كله بك أملاخ النار دو بقدام يبريت بلازنا بركة أفلتت تايت متس مقطع رسي هابز خامي كم تمتسره هجي كيلو ولا مش حيلو تأجا بزي هلو صلوت بزي هلو قال أملاخ بزي هلو هجي مقطع رسي خاطر اللي أنت زي كوينو سيطان هجي زجبر أنت يمسلك حليف قال لك بزي وقدف عكاج كلس بجزء رسخا خمس جبر كيو رأيان دوز حزبي قوي تبارك سامي كلها كده كيس الله بزي بقى من دويلو صلوت كايو دارجا دوز بلوم زعينتو أرحوي نأخاون مهرتو نأخاون سجايو ما نم بجزء رسول دوز بليلن سلازي نابتحان تدما مستوجيا خاي أفيو بقدمي خاي سلازي هجون ناب أملاك مغرب بكريستوس يسوع سلازو خنا هجي بزعبها مدحانا يكون انززارب زلو بزعبها مسواعت مسغانا يززارب زلو سلازي جون كزارب كلوس بمن يلو جميرو غنا in fact تي emphatic يو كابزي sentence كاب قطر 10 تحمشته more emphasis زلو ذا قال زيا تبو لكن هذا زلنا كابزي قطر زي بو تبل بكريستوس قالوا كل نغرات زغبرسي بزيا حز زيا تلانغوچ يزارب زلخو بؤ بكريستوس يسوع كبرنا املاخنا يهون ناب املاخ بكريستوس يسوع كنمص خلنا سو تمنجد خوننا مو نعتو املاخ دما بكريستوس يسوع زي جبرلنا ነገር የለ ናይ ጳውሎስ መልእክታት ኩሉ እኮ ታሪኾም in him in Christ بكريستوس يسوع زين بكريستوس يسوع دما املاخ هدገት ኃጢአት كبرنا أملاخنا يقول برهان نايزال عالم هيوت رست مسقدوسا إذا كله يزيبنا هجي إزي تعنتوا يزبلكوا عينات كله عينات نجاراتنا خنري كلنا إن فاكت نام نسها خمس عنا لو نام مسجانا دم خمس عنا لو زتجبرلنا نجار النارانا زتجبرلنا نجار النذكرنا زغونا يكون عينات ببرهان تملالسون ديو اتممل لاسن تقوليلو نابنسا دمانا املاخ نامسجنا يو እግዚአብሔር አምላክ ዝተመስገነ ይሁን ከነብሩ ዝገብረና አምላክ በክርስቶስ ኢየሱስ ዘይገብረልና ዘይፍጽመልና ዘይህበና ኩሉ ናይ መጽሐፍ ቅዱስ ተስፋታት በክርስቶስ ይዝርከብ ኩሉ በረከታት በክርስቶስ ኢየሱስ ይዝርከብ ስለዚህ በክርስቶስ ይሉ ይጀምር ቡ ኢየሱስ ጎይታዩ ካላይቲ ሲምፕሊን بو مسبلا نمن جوم ناملخ مسغانا املخو مسواتي زقرب نقدسانا يكونن نملاختي يكونن نمانم فطرت يكونن ناملخ يزواب هجي كله املاخ بكريستوس يسوع غيرولنا انديو نت كله زغبرلنا املاخ دما نهناون كنهبو أملاخ يدلي رومي مراف أسر تغلت أنتو يزبلقوهم امبار إليسون زجمر امبار سي أهواتي إلو نسقاهم ثلاثة نجر قدوس هياو نأملاخ دما بعزبل مسوعة غيركم نماني قم تهبوه نأملاخ እጂ አምላክ ኩሉ በክርስቶስ ኢየሱስ ጌሩልናዩ ናአና ወንድማይ ጽበየና ኩለንተናና ንኡክንህቡ
ስለዚህ ትዝውሃብ ንጹር ይገብረልና ትዝውሃብ ናብ ማንም አይኮነን ዝኸይድ ናብ ማንም አይኮነን ናብ አምላኽ እዩ ዝኸይድ አምላኽ ይግብኦ ድማ ስለዝኾነ ራእይ ዮሐንስ ምዕራፍ 5 ቁጥር 9-10 ኣብ ሰማይ ንክርስቶስ ኢየሱስ ዝቀረበሉ አምልኾ ከምዚ ዝብል ይምሽ ንሳቶም ከዓ ተሃሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብታትን አሕዛብን ንአምላኽ ዝኾኑ ሰባት አድግካሉ ኢኻ ንአምላኽ ዝኾኑ መንግስትን ካህናትን ጌርካዮም ኢኻ ኣብ ምድሪ ድማ ክነግሱዮም እሞ ንስኻ ነቲ መጽሓፍ ክትወስዶ ነቲ ማህተሙን ክትፈቶ ብቁ ኢኻ ንምንታይና ንአምላኽ ጥራይ ንህቦ ካለ ብቁ ስለዚህ የለ ሓፂር መልሲ ካለ ምስጋናና አምልኾና ክወስድ ካለ ካባና አምልኾ ክቅበል ዝኽእል ብቁ ስለዚህ የለ ሓደ ብቁ ተረኺቡሎ ደስ ይበልኩም ድማ አነ ንስኻትኩምንሲ ነዚ ብቁ ፈሊጥናዮ ረኺብናዮ ለና ኢየሱስ ክርስቶስ ጎይታዩ ስለዚህ ምስጋናና አምልኾና ነቲ ዝግብኦ እዩ ድማ ብኡ ስለዝኾነ የሕዋተይ ካብዚ ጣርያዚ ዘይከይድ ምስጋና ይኮነን ምስጋናና ሰማይ ዝበጽሕ መቅደሱ ዝመልእ ብኡ ዝቐርብ ነትብቁ አቤት ካብቲ ሓደ መመሊስና ክንህጎሰሉን ንአምላኽ ክነመስግነሉን ዝግባ ነገርሲ ነትብቁ ፈሊጥናዮ ናብቲ ትክክለኛ መንገዲ ሄድና 44 አይገበርናዮ ናብ ካለ አይተጠለፍና ትክክለኛ ክንቀርበሉ ክንከደሉ ዝግባ መንገድስ አምላኽ አብሪሁልናስ ህጂ በዝንጎዚ ተአኪብናስ ሃሌሉያ ክነመስግኖ ከለና ንሱ ሃሌሉያ ንሁሉ ምስጋናና እንታይ ገይርዎ ተቀቢሉ ነትብቁ ሂብናዮ ነትዝግብኦ ሂብናዮ ኢየሱስ ክርስቶስ ጎይታይ ሲኤስ ሉዊስ ድበሃል ሓደ ናይ ኦክስፎርድ ዩኒቨርሲቲ ፕሮፌሰር ነይሩ ኤቲስት ነይሩ አምላኽ የለን ይሉ ዝአምን ና መጽሐፍ ቅዱስ ከነብ ምስ ጀመረ እንታዩ ዘአምላኽ ዝስ ያመስግኑን ይዘብዝህ ይሉ ታዩ ከምዛ መልክኛ ጓል ክትናአድ ደሊሲ ታዩ ናአዱን ዝብል አይነት ይሉ ሐሲቡ ና he was በዝስ የውርድ ነይሩ አሞዳት ሓደ ነገር ተረዲኡን ይሉ አምላኽ ዝገበሮ ነገር እቲ ዝኾኖ ትመንነቱ ሲ ከምዚ immediately ታይገብር ይጠልብ ይነት ነገር ሓደ ተማሊ ብዛዕባ ሓጎስ መረና ነይሩ ፓስተር ይሁን አምላኽ በክርስቶስ ኢየሱስ ዝገበረልና ነገር እጂ መስዋዕቱን እኮ ነው ምን ማህሮ ደለና ፍረ ከናፍር እንዲው ፍረ ድማ በኃይል አይተምጾን ይኻ ሃባንዶ ኢልካይ መጽኒው ፍረ ፕሮሰስ አለው ይትከል ይበቁል ተስቲዮ ከለመላሽ ወይወጽፍ ረኸውን ምስጋናና ከንፍረ ዝተባሃለሉ ሓደ ነገር ካባና ካብ ነፍስ ወከፍናውን አምላኽ ድጽበዮ ዘይሃቦ አይኮነን አብልብና ዘአተወ ጎይታ ውሽጥና ሃጎስ ስለዝገበረ ውሽጥና ንአምላኽ ከምፍላጥና ዝተላአለ እቲ አብ ውሽጥና ዘአተወ ነገር ስቃይ ይብለናል ዘአበየ ቶርቸር ዶግ ነገርኩም እጂ ሓደ ጽቡቕ ዜና ነጊረኩም ሓንቲ ሰብ ገለ ኸይብል ተዝብለኩም ቶርቸር ኮይ ሲምፕል ኤግዛምፕል ገበኩም ብዙሕ ግዜ ስለንጽልይ የሕዋትና ክሕጽዩ ከለው ክምርዓው ከለው ደስ ይዝብለና ምሽ ነዊሕ ዓመታት ድጸለኹም ሎም ሰባት ሎም መዓልቲ ክስቶ ሃፍትናን ተሓጽዮም አሉ ግን ሓንቲ ሰብ ትንፍሽ ከይብል አፍኩም ልገሙ ተዝብለኩም ቶርቸር ምክንያቱ ደስ ይልኩም አሎ ካብ አፍኩም ገለ ነገር ከተውጹ እልል ክትብሉ ከተመስግኑ ደሊኹም ስቅበልሲ አይከውንን ተረዲኡኩም ዶ ስለዚህ ምስጋና ስፍረዩ እቲ ናይቲ ዝተገብረልካ ሰቂልካ ክፈቱ አፍካምበር ለቲት ፍሎ ክወጪው ባሉ ኢየሱስ ጎይታይ ዝተገብረልካ ነገር አሎ ስቅ ዘሄብል ነገር አሎ ታንተ ድማ ግን መጻያ መስዋዕቱን ስለዝኾነ ኢየሱስ ጎይታይ ስለዚህ ፍረዩ እቲ ነትዝግብኦ ኢኻ ትህቦ ኦልሬዲስ ዝተገብረልካ ነገር አሎ ካብ ውሽጥኻ ድማ ገንፊሉ ዝወጽእ ፍረዩ ኢየሱስ ክርስቶስ ጎይታይ ከቀልጥፍ መታን አምወዳእታ ክነመስግን ወሲኽና ንአምላኽ ክነምልኾ ክንዝምረሉ መታን ኢየሱስ ጎይታይ
ሳልሳይ ድማ እንታይ ብለናሎ ኩሉ ሰ ብኡ ንአምላኽ ኩሉ ሰ ተሳልሰይቲ ቃል ዘላሳ ኩሉ ሰ ማዓስ ይቅረብ ምስጋና አብዘ ገዛ ሰባሉ ማዓስ ይቅረብ ንአምላኽ መስዋዕት ምስጋና ኩሉ ሰ እጅ አዘክሩ ዕብራውያን ብዛዕባ ናይ መቅደስ አምልኾን መስዋዕትን ዝፈልጡ ሰባት እዮም ነይሮም ሕጂ ዝብሎም ዘሎ መስዋዕት ምስጋና ኩሉ ሰ ይቀርብ ደለዎ ታይ ማለት እዩ በኻል ዘረባ በክልተ ዳይሜንሽን ክርአይና ነዛ ቃል ሓደ ኣብ መቅደስ ጥራይ ይኮነን ናብቲ ካህን ከድካ ጥራይ ደይኮነስ ኩሉ ሰ እዩ ዝቀርብ ነቲ መስዋዕት እውን መንፈሳዊ ገይርዎ ዘሎ እንታይ ማለት እዩ ኦልሞስት እኮ ዕብራውያን ሙሉ መጽሐፍ መስዋዕት ያይድልን ይነሩ አምላኽ በክርስቶስ ኢየሱስ ዝቀረበ መስዋዕት ስለዚህ ተቀበሎ ድሕርጅ መስዋዕት የለን it is enough መስዋዕት ዝበሃል ሲ ተወዲውሎ አይ ተቀርብን ይኻ ይውነሩ ህጅ ግን አሎ እሱ ድማ ህጂ ከምትናይ ቀደም ትጎቶ በራይ ትጎቶ ጤል ትጎቶ አባጊ የለን መንፈሳዊ ዕብራውያን ምዕራፍ 10 ተክልተኽ ክመልሰኩም ንአምላኽ ታይ ዝገብር ባዘብል ምሽ ቅዱስ ህያው መስዋዕት እንታይ ግበሩሉ አቅርቡሉ እዚ እንታይኩም እዩ መንፈሳዊ አገልግሎትኩም እዩ መንፈሳዊ አገልግሎትኩም እዩ እንጂ ንአምላኽ እንህቦ ነገር እንጂ እንታዩ መንፈሳዊ አገልግሎት መንፈሳዊ ዝሆነ ከምትናይ ብሉይ ኪዳን ዝጉተት ከምትናይ ብሉይ ኪዳን ዝፈስስ ደም ገለ የለን አይተሃቡ በቃ ተወዲውሎ ክብል ጸኒው ኖ ትህብዎሞ አሎ ትህብዎ ከማን ኩሉ ሳዩ አብ መቅደስ ጥራይ አይኮነን እንደውሃብ ፓርታይም አይኮነን ምስአብኩም ሰንበት ጥራይ አይኮነን እንደውሃብ ሰንበት ክትቡ ይኹም ኩሉ ሰዓት ድማ ዝውሃብ ነገር እዩ መኪናና ዘወርካ ድውሃብዩ አብ ስራሕካ ዝውሃብዩ ከየባተኩም ጸልዩ ዛይነቱ እዩ ኩሉ ሳዩ ዝቀርብ ዝምስጋና እዚ ስለዚህ ኩሉ ጊዜ ዝቀርብ መንፈሳዊ ዝሆነ ምስጋና ይኹም ተቀርቡ ኢየሱስ ክርስቶስ ጎይታ እዩ ከምቱ ጎይታና ኢየሱስ ክርስቶስ አብ ዮሐንስ ምዕራፍ 4 ነታ ሳምራዊት ሰበይቲ አደ ሰበይቲ አብ ዝኸረን ይኹን አብ ኢየሩሳሌም ሲ ዘይስገደሉ መዓልቲ ይመጽዩ ምስበላ እዛ መዓልቲ እዚ አመጽ ያወረድ ምክንያቱ እሱ አጃ መስቀል ወይሉሎ ነዚ መንፈሳዊ አገልግሎት መንፈሳዊ መስዋዕቲ አብ ዝሆነ ስፍራ ኩሉ ጊዜ ክንህበሉ ንኽእል መንገድ ኸፊትዎ ተመጋረጃ ታይኮይኑሎ ተቀዲዱሎ እዝን ህቦ ድማ ንገዛ እርስናይ ሮሜ 12 ተሪኹም እጂ አብዚያ መስዋዕት ምስጋና ካብ አፍና ዝወጽእ ፍረ እሱ ሓንቲ ሓደ እንዲዩ እዚ ጥራይ ግን ድማ ይኮነን በሁሉ አይነት መንገዲ ክትርኢ ወደሊ እትነቅርቦ መስዋዕቲ መንፈሳዊ እንታይናዩ አገልግሎት ናይ ጽቦ ስማለሁ ዶ ሰሞን ለኹም አጆ هراي ካለ አንግላ ድማ ጽቦ ምስረኸብና ጥራይ ዲዩ ነመስግን ሰናይ ምስተገብረልና ጥራይ ዲዩ አይኮነን አብ ጊዜ አወቱን ተመስግን ይኻ አብ ጊዜ ድማ ቫሊስ አብ ለሰንታዩ ስንጭሮ ገለ መስከናውን ሹኡን ምስጋናና አይቋረጽን ምስጋናና መስዋዕት ምስጋናና ኩሉ ጊዜው እታ ምስጋናውን መስዋዕት ይተባይላላ ከምቲ አቀዳማይ ሳሙኤል 14 ዳዊት እንካዚ ወሰዶ ገለ መስበሎ ኖ ናማ አምላኸ ይደቅርቦ መስዋዕቲ በዘይ ዋጋ ዘይኮነ አይኮነን ዝበሎ በዋጋ ከፊለ ዘመስግን ከፊለ ዝስዋሉ ዝበሎ ሃንሳውን እንታይ ዝገብረና መስዋዕት ዝሐተና አይነት መስዋዕት ይነጫን ወይ ስለዚህ አብ ጊዜ ጽቡቅና ጊዜ ጥራይ ደይኮነስ ታይ ማለት እዩ እጅ ዝጽቡቅ ማኮነ ብሎ ባይዘዌ በአይንና ጥራይ ስለዝረአይ እምበርኮ ጽቡቅ ዲህ ማኮ ካለ ዘረባይ መንፈሳዊን ብናይ ኩሉ ተወዲኡ በዘላዓለማዊ አይን ተተራዩ ግን ናትና ሰርከምስታንስ ግን በሐጽሩ ንምስጋናና ክውስኖ ይብሉ
مسغانانا اب غيزي صبو اب غيزي هما اب غيزي كمزي ገለገለ ተባሂሉ ምስናትና ዝናሐልፎ ጎዳናን ምዘለናዮ ሰርከምስታንሲ ዝኸይድ አይኮነን ዝተሐዛ አይኮነን ኢዮብ እዚያ እኮ ይሆይኑ ታሰበይቱን ዝበለቶ ነገርና አምላኽ ጸሪፍካ ሙትዩ ትዝመጾ ፈተናውን ከሙ ዘብል መስዋዕቱ ምስጋኑ አምልኹ ዘህድግ አይነት ነገር ነው ኢዮብ ግን ከሙ አይገበረን ኢዮብ ክውሰደው خلص እግዚአብሔር ከም ዘሐበውን ዘኪሩ እግዚአብሔር ሐበይሉ እግዚአብሔር ወሰደ ስም እግዚአብሔር ይባረክ ይሉ ናምድር ተደፊኡ ሰገደ ይብለና ሰይጣን ብሽግር ክደፉ አይደሉ ነሩ ኢዮብ ግን ኖ አነ በአምልኮ ይድድፋ ከም ትስኻዘ ሐሰብካዩ አይነት ምድፋ ከም ትስኻዘ ዝደለኻዩ አይነት ሙዳ አይወድቅኒ ህጅውን እግዚአብሔር ሐበ እግዚአብሔር ወሰደ ስም እግዚአብሔር ይባረክ ይሉስ ተደፍ አይብለና ጽቡቅ ከመጸኸሎ ጥራይ ደይኮነስ አብ ጊዜ ህማቁን ናይ ኢዮብ አይነት ሆሮቲዮ ስፓፎርድ ድባል ሰብ አይኒሩ ክልተ መዛሙራት አክቹአሊ ተፈልጥወን ይሁም ኢለ ይሐስብ እንግሊሽ መዛሙራት ይሁም አባህርት ዘተጻሐፉ መዛሙራት ይሁም ናነዊ ዓመታት ዛዝብለኩም 150 ያድማ ከባቢ ክልተ 100 ዓመት ተዘሚረያ ታንተ አሜዚንግ ግሬስ ያተዝክሩ ይሁም አሜዚንግ ግሬስ ሓደ ዋና ወይ ድማ ነጋዳይ ናይ ባሮት ዝነበረ ካብ አፍሪካ ባሮት እናምጸ አብ አሜሪካ ድሸይጥ ዝነበረ ሰብአይ አማኸል ባህሪ ሂዙ ክመጽኸሎ ሓደ ጊዜ ድማ ቅድሚኡ ጎይታ ተመስኪሩሉ ፈሊጡ ነይሩ ታራይ ሓያል ማዕበል ከናውጻኸሎ ነታ መርከብ ካብዚያ አውጻን ነበር ይሉ ዝተረፈ ዘመነይ ኩሉ ናአኻይ ዝነብር ይሉ አምላኽ ድማ ውጽይዎ ታ አሜዚንግ ግሬስ ትብል አባጽይፉዋ ዝብለኩም ሰብአይ ድማ አብ ቺካጎ ይዝነብር ነይሩ አብ ቺካጎ 1871 ከቢድ ልክ ከምዛ አይነት ጊዜ ፎል ካብ ኦክቶበር 8 ክሳብ 10 ታ ከተማ በመልእታ ነዲዳ አብ አሜሪካ ተኸይድኩም ቺካጎን ሲያትልን ክልጥዮም ተመሳሳሊ ታሪክ አለው ታ ከተማ ከምን በሐው ነዲዳ ከምን እንደገና ያተሰሪያ ደሆነ ከሙት ከደኸለሁም ኢንካሬጅ ድገብረኩም ግረ መንገደይ ካብሱ ኢልኩም ትሪዋ 34 ቅርሽ ተኸፍሉ ባስ ቱር አለው ታሪካት ኩሉና ነገሩ ሓደ 3 ሰዓት ገለ ዝኸውን የዙሩኹም ጃብ ሲያትልን አብ ቺካጎን ከሙ ገረለኹ ታሪካት ድቀርም ናይ ሲያትል ከም እንደገና ተሐኒጻ ደለድ ተረፉ ክስታይኔሮም ባህር ድማ ብጥቃ ስለዝኾነ ነታ ከተማ እዮም እንታይ ገይሮም መስለኩም ሓፍ አቢሎም እጅ ክትከዱ ከለኹም መንገድ ሎ ገለ መኪና ይኸይድ ገለ ብታሕቲ ግን 3 درب قال زخون سي جزالو حافظ بلوه حمد مليون مالتيو دهرتي حاوي إن ويسو تاريخه يكونن وانا ملقتين أبز سب أي زخمت سب أي زي أب شيكاغو زنبرة حاوي سلوير ينيرو دهراي دم بزوج جنزب نيرو إنفست غيرو جزا قال بزوج جزا وتهيزو نيرو دهراي تي حاوي نقول له مسنددن أو نبرتون أبو تأفيو كد مخلته عمتات دم ودو ودربات عمت ميتوي يجي ودو ميتوه زلوا نبرت كله 1871 مستقاص على مستفقه مخوان ابيو ابت عدي كقير يلو ناب عد انجليز موف كجبر ن مركبه قريصو غلغله مس منقد مس جمره قدم مسقالو حانت ጉዳይ ተገጥሞሞ እሱ ይተርፍ 4 ደቁ አዋልድን ሰበይቱን ይልእኹም ታይብሎም ሳትኩም ህለፉ አነዝ ጉዳይ ወድኤ ከመጸኩም ይብሎ ዳራይ ንሳቶም ይኸዱ እቲ መርከብ ክትከይድ ከላ ታሰበይቱ 4 አዋልድ ደቁ ሂዛ እታ መርከብ ምስካለ መርከብ ተጋጭያ 4 ደቃ አባጠፊኦም ንሳ ሰርቫይቭ ጌራ ዳራይ ካብ አድ እንግሊዝ ኮይና ቴሌግራም ሊኻትሉ ታቃል ክሳሕጂ ፍልጥቲ ቃልያ ፌመስ ቃልያ ሰሚኹም ማዳ ተፈልጥኩም ሴቭ ዳሎን ኢላቱ በይነይ ተሪፈ ኢላቱ ሓዚኑ ነዛ ዝሓዘነት ሰበይቱ ድማ መስኣኸኸውን በለመጻኹ ኢሉ መርከብ ሂዙ እሱን ተሳፊሩ
كيدو مالتيو هجي يخيد مو نجيرمو أبزا بوتا زي أيو تا ربعة دقيقة لتفولا تاريك دقات أمتي لهم أبا خوينو حنت قط مصحفو بإنجليش تا مزمور تفليتكم ما it is well with my soul لبل ناب تقرينيا لهم نقوصاسي ترجمة لسكي زي أي ليومو صبوقة تترجمة انفتنا إنا انت زي كوينو قن تا مزمور كتريوان encourage قبركم سلام كم وحج أمن قدي تبزحه قوهي أبوشت أي كم كبد بحري انت تجماده أي بزي قدس كله دهانيو نفسي كله دهانيو it is well with my soul it is well with my soul مبال كاباها تماهير إيلو بدمر هموش تدقو زلوا نبرت كم إيوب سينوس كله دهانيو مبال كاباها تماهير إيلوس كمسجن كيلو سلازي مسجانانا مسوعة مسجانانا بإيسوس يزقرب ناب أملاك يزقرب دمان تايو كل جزء يزقرب أب جزء دهان أب جزء صبو كنسأن كنركب كلنا زلوا وقت مسجانا يبلنا نقول لجزء تاي نجبره نهبو يسوع كريستوس قويتاي رابعي نيمود أتا نزي أرينا كنود بقويو نا أملاخيو كل سايو تايو غتزقرب مسوعة مسجانا صحج already تناخفنا يسلز غنا بزعبازي بزو هيبلني بحجرو جن رينا خنود مسوعتي مسجانا مالت نسموز إمنا فريكنا فرنتاي نكبر نقرب أملاخ بكريستوس يسوع كله غيرو لنا ننا دم حجي انهبو ነገር አሉ ዘመስዋዕቲ ሮሜ ምዕራፍ 10 ተخلተ ኩለንተናና አብዝ ድማ ፍረከናፍርና መስዋዕት ምስጋናና አምላኽ ንዝገበሮ ነገር ሲ ታደሚንማ ክንገብራ ንኽእል ሲ አፍናስ እንታይ ክገብራለሁ ከመስግን ትፈልጡ ይኹምሽ ምድና ናይ ልብ ጉዳይ እንጂ ገሊዩ ሰብ አብ ጊዜ ምስጋና ስቅ ይዝብል ምስጋና ግን ከመ አይቆደን ምስጋና فرقنا فريو كاب أفكاس دوتسيو مدنا قبل بيو مسجانا جن بقالات زجلج زبحاليو كنبلو يزقبأنا إلل نبل جد نجد حلو اتزته قبرنا نجر انتي كام مقباريو كام مفلاتيو زي أخبر لكم مخودي أبون كتب الكلا زاق قال انتي مسلكم تبل مالاتيلو نسمو زئمنا فركنافر it's a confession you نا أملاخ زمسجن سب أملاخ من مغانون انتاي كم زتقبرلون زفلت سبي confess دقبر confession كلتا ترقوم يزلوا تحانت من الصحيح confess مقبر تحانت دما أملاخ كم زبلو مبال بك أملاخ كم زبلو هجي قال نجار أملاخ تيلو كاسلي بزعباي ندحر كوينو هجي أملاخ فكلين يعمل أختنيات كوينكا كنا تاتيري خاص أجلس كبر سحديو قال لك يكون كان تنقرن كم زبلك يا خان تيتقبر تبلا أملاخ دم هجي أمس جانا زمت أنا من تاي مسلكم أملاخ أبزو كله قالوا زبلنا خندي نجارلو كنا تات كخال اندابلا قالوا نزيغات الزمرو كنا تات هاي زمرنيو نحلفو أيكوننا نزمرو نزينا نبلو نزينا نمنتاي سلاز فلتنا يو إذا بعلو كنتاي مسلكم claim مقبار you are claiming كذا مسجن كلها زحلفة كابت مالك قدام هندس تيجي حونا مهران داني رمش يسوع كريستوس عبالة زار مسمتس تي 4 معلت تجانيو نزنبر ريسا سنتاي جيرو أبو مسيو أمسجن كل جزء انتاي تجبرني خيلو تسمعني بمسجانا يونتي نجرام سيو هجي أملاخ دجبر الكا نجر ندير فليتكا جي كلتيو ميزانو هيزنان دينا كنفل توزقبأنا كم زي أجرا كأربعكم كفتن كلام دجبر كما يمثلكم الجن أبنت حنتم مدراو إكزامبل كبكم هجي بمكنيات كوفيد 19
በምክንያት ኮቪድ-19 መንግስት ካናዳ ስራ ንዘይብሉ ሰብ ወይ ድማ በዚ ምክንያት እዚ ካብ ስራሕ ዝወፀስ ክንደዚ ዝኣክል ገንዘብ ይግብኦ እዩ ተባሂሉ ሲያመሰልኩም ፈሊጥኩም شو እንድሕር ደይ ሂቦምኩም ስቅዲኩም ትብሉ ቴሌፎን አልልኩም ትድውሉ መንግስት ዝሓበን ፈሊጥ ኣለኹ ታይዳ ኮይንኩም ሲ ሂዝኩም ሞልቃቁ ወባ ክሌም ይኻ ትገብሮ ነመን ነት ሲስተም ይኻ ክሌም ትገብሮ ምክንያቱ መንግስት ኦልሬዲ እንታይ ገይሩልካሎ ለቂቁልካሎ አምላኽ ድማ መን ምዃኑ እንታይ ከም ዝገብረልካ ኩሉ እንድሕር ተረዲኻ ንአምላኽ አይኮን ካን ተልቅቆ ባይዘወይ ገሊዩ ኸሙ ዘመስልቲ ያጸላልያ ኖ ንአምላኽ ደይኮነ ነት ሲስተም whatever ንዝሓዘ ህጅ ሃሚምካ ከለኻ አነ ግን ዝተቀበልኩዎ እንታይ ጥዕናይ መለኮታዊ ጥዕና ተረዲዩካ አሎምሽ ስለዚ ስለ መለኮታዊ ጥዕናይ ስለቲ እግረይ ምንቀሰቃሱ አይተዘለን እኮ ይኻ ግና ስለ ምዝላል ስለ ሙጉያዬ ስለ ሁሉ ሲና አምላኽ እንታይ ገብሮ ትብል የመስግኖት ንጎንጎና ተሳኻስ ተመስግን ንጎንጎና ተሳኻስ ህጂ ትዘመስግን ሪኹም እንታይ ዝገብር ዘሎ ንስሙ ዝእመና ፍረ ከናፍር ይዘቀር በእምነት ይዝቀርብ ኢየሱስ ጎይታይ የለን እኮ ግን ትብል ነቲ ዘየለ ነቲ ህጂ ዘይረ ማኒፌስት ዳይኮነ ግን ንስኻ ቃሉ ስለ ዝበለካ ብዛአቡ ተመስግን ብዛአቡ ክብርተ ብዛአቡ ተመስገን ትብል ዝሃዞን ተሎ ድማ ተልቅቆ ኢየሱስ ክርስቶስ ጎይታይ ስለዚህ ምስጋና ምስኩነታትና ይኮነን ምስቲ እግዚአብሔር ዝገበሮ ነገር እግዚአብሔር መን ምዃኑ ብቆ ምዃኑ መስዋዕትን ምስጋናና ንሙሳድ እሱ ዝግብኦ ምዃኑ ካምረዳ ዝመጽ ዝፍልፍል እዩ ኢየሱስ ክርስቶስ ጎይታይ ስለዚህ በዚ ዘረባ አብዛ ገዛዚአ ንአምላኽ ሎማልትስ ከመስግኑ አይክልኒ ዝብል ሰብሲ ይብልና አብዚ ኩሉ ተወዲዩላ ነዝፍለጥሞ ኢየሱስ ክርስቶስ ጎይታይ አብዚ ስለዚ ተገብረ ነገር አመስግኑ ኩሉ ሹ ክልቀቅ ኢየሱስ ጎይታይ ክብርን አምላኽና ይሁን መስዋዕቲ ምስጋና ማለት ንስሙ ዝእመና ፍረከናፍር ሎማልቲ ኩላትና እስኪ ተንሲና መስዋዕቲ ምስጋና ማለት ንስሙ ዝእመና ፍረከናፍር ናሃብ ኢየሱስ ጎይታይ ሃሌሉያ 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 حفتي حوي ببزوه نجارات تحلف على خدو لومي هاليلويا لا نجارك نعم لغ مسوات أقربله لا نجاركي نعم لغ مسواتي أقربله يسوع قويته تمسكن قويته تبارك قويته هاليلويا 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 كم زلوا وقولوا እግዚአብሔር ዓብዩ ክብሌ خمسك نسمو خوري كم زلوا وقولوا እግዚአብሔር ዓብዩ ክብሌ خزمر نسمو خوري
كسوي مسقانا لمون اندقنا ومسقانا كسوي مسقانا لمون اندقنا كسوي مسقانا لمون اندقنا كنسلو كله እግዚአብሔር عبيو كبري خزمر نسمو خوري كبري خزمر نسمو خوري كمزلو كله እግዚአብሔር عبيو كبري خزمر نسمو خوري كبري خزمر نسمو خوري كونتاتي تيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك دوي للهو نقراتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك دوي للهو كونتاتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك دوي للهو نقراتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك دوي للهو كسوي مسكانا لمون اندقنا كسوي مسكانا لمون اندقنا كسوي مسكانا لمون اندقنا كسوي مسكانا لمون كم زلوا كله እግዚአብሔር عبيو كولي خزمر نسمو خوري كولي خزمر نسمو خور كم زلوا كله እግዚአብሔር عبيو كولي خزمر نسمو خوري كولي خزمر نسمو خور كسوي مسكانا لمون اندقنا كسوي مسكانا لمون كقربي عملغو لمون كسوي مسكانا كم زلوا كله እግዚአብሔር عبيو كبري خزمر نسمو خوري كبري خزمر نسمو حمزة لوا وكله እግዚአብሔር عبيو كبري خزمر نسمو خوري كبري خزمر نسمو كونتاتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك دوي للهو نقراتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا مسكينك مسكي حواتي نقرات كم زغوني يخون نمس كنا نزا أملاغ زي هاللويا كونتاتي كيريخو لو ميغا مسكينك دوي للهو لو ميغا مسكينك دوي للهو لو ميغا
በመስኪነካ ደውለን ክስዌን ወላ ሃሌሉያ ክስዌ ምስጋና ክስዌ ምስጋና ክስዌ ምስጋና ለመወረ እንደገና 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 አሎኒ ውሬት አሎኒ አሎኒ ምክንያት አሎኒ አሎኒ ውሬት አሎኒ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ከምሰይ ተገብረሉ ሱኻይ ብለ ለይ ሞት ዘመ ከምሰይ ተገብረሉ ሱኻይ ብለ ለይ ሞት ዘመ አሎኒ ምክንያት አሎኒ አሎኒ ውሬት አሎኒ አሎኒ ምክንያት አሎኒ አሎኒ ውሬት አሎኒ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ ሃሌሉያ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ አሎኒ ምክንያት አሎኒ አሎኒ ውሬት አሎኒ አሎኒ ምክንያት አሎኒ አሎኒ ውሬት አሎኒ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ ተገብረሉ ሱኻይ ብለ ተገይሩ ላይ ሞት ዘመ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት ዘመ ከምዘይ ተገብረሉ እስቲ እንታይ ይኹን ሕልሙ እዚ ዓላሜ ሞማት ተርፎንዮ ጉድጓድ ተደርቢዮ እንዳተባለ ክብሪ ለራዮ ፈጸመ ሕልሙ ናይ መውት ዝወርሶ ኣለዎ ብዙሑ በረኸት ዝወርሶ ኣለዎ ብዙሑ በረኸት አሎኒ ምክንያት አሎኒ አሎኒ ውሬት አሎኒ አሎኒ ምክንያት አሎኒ አሎኒ ውሬት አሎኒ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ዘሚሮ ሚለ አይዘምርኔ ልማድ አይኮንኩን ስመስግን አነ ከምዘይ ተገብረሉ ሱኻይ ብለ ተገይሩ ላይ ሞት
አሎኒ አሎኒ ውሬት አሎኒ አሎኒ ምክንያት አሎኒ አሎኒ ውሬት አሎኒ ዘምሮ ብዬ አይዘምርኔ ልማዳይ ኮንኮን ዘመስግናነ ዘምሮ ብዬ አይዘምርኔ ልማዳይ ኮንኮን ዘመስግናነ ዘይተገብረሎ ስራይ ብለ أملاخنا يقول آمين لومي قالوا لنا حسبنا نأملاخنا حسبنا نكون أتاتنا النار أنا يكون نكسيابير يبارك نأملاخ دخون نكسيابير أملاخ مسكن نوز قبة عينات مسكانا وسيغنا خنبوينا قرب دقائق قالوا أنا نكسيابير مسكن نأملاخ كنا مسكنو نأملاخ كنا بيو نأملاخ كن بارقوينا يسوس كريستوس ويتاي يسوس ويتاي يسوس ويتاي هاليلويا كبرنا أملاخنا يخو هذا مسكرنا هذا جزء سميه تينك باستر كريس يمثلني هذا قال الله قالوسي كابت ولد جميراس زلمسات يعني را نبزح أمتات كنا نقولنا تسأ you shall walk you shall run you shall jump هذا ما قلتك التنسيخي نأملاك تقوي له إخي نأملاك تزلل له إخي نابلا يتسألي نأملاك دم يمسكن نيرو كوفي لا يترفتن هذا ما قلت تنسيخ እግዚአብሔር ይባረክ ሎሚ ዝሞተ ነገርኩም እግዚአብሔር ይባረክ you shall walk you shall run you shall jump በኢየሱስ ስም ክትንስኢኻ በኢየሱስ ስም ክትጎይኻ በኢየሱስ ክርስቶስ ስም ክትዘልልኻ በእምነት እግዚአብሔር አምላክ ይባረክ ሃሌሉያ ሃሌሉያ ንአምላክ ዝኸውን እግዚአብሔር ይባረክ መስዋዕት ክንቅርብና you shall walk you shall run you shall jump ዝሞተ ነገርና ክትንስዩ ዝተተሓዘ ዝተኣስረ ነገርና በኢየሱስ ስም ክፍታዩ በኢየሱስ ክርስቶስ ስም ክልቀቑ በኢየሱስ ክርስቶስ ስም ክልቀቑ በኢየሱስ ክርስቶስ ስም ክጎይዩ ገዛ አርሰናውን እንተቆይና ሎሚ ናይ እምነት ሃሌሉያ ቃል ክንዛረቢና እግዚአብሔር ይባረክ በእምነትና አምላክነ መስጉነይና ንስሙ ዘእመና ፍረከናፍር ሃሌሉያ በዝማዓልት እዚ ካብ ዝቤት እዚ بشم يسوع كريستوس هاليلويا مانتو هاليلويا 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 أفنى كفت اسكي እግዚአብሔር ይባረክ ንስም እግዚአብሔር እስኪ ሃሌሉያ ነመስግኖ ሃሌሉያ ነመስግኖ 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 ሃሌሉያ ምስጋና የሚገባውን እግዚአብሔርን እጠራለሁ
ከጠላቶቼ ምድናለሁ ይሉ እግዚአብሔር ይባረክ ምስጋና ዝግቦ እግዚአብሔር ጸውአዮ ሃሌሉያ መምላት ከሆነ ልካዩ መምላት ከሆነ ልኪዩ ብሽም ኢየሱስ ክርስቶስ በዛ መዓልት እዚያ ሎሚ መምላት ከሆነ እግዚአብሔር ይባረክ ዘይመስግን ሰባብ ዝቤት እዚያ ይሃሉ እግዚአብሔር ይባረክ እግዚአብሔር እንዳራኻ ንቃሉና ታመንካ እግዚአብሔር ይባረክ አመስግንዮ እግዚአብሔር ይባረክ እስኪን መወዳታ ሁላትና ሀብሰለናዮ ተንሲና የዳውና ዘርጊና ነዝጎይታ ዝንባርኮ ነመስግን ነው ሃሌሉያ አፍ ይከፈት አንደበት ይከፈት በኢየሱስ ክርስቶስ ስም ቡዝ ቀርብ ሃሌሉያ መስዋዕት ምስጋና ሃሌሉያ አሎና ንመን ከም ንህብ ፈሊጥናዮ ኢና ነትዝግቦን ሀቦ ኢየሱስ ጎይታዩ አመስቀል ንዝሞተልና ሰብ ንዝገበረና ሃሌሉያ ካሞት ካብ ሲኦል ዘድሃነና ካብ ጸልማት ዘውፃና ሃሌሉያ ነቲ መጽሐፍ ክፈትሕ ሃሌሉያ ብቁ ዝሆነ ዝገንጸለው ኢየሱስ ሃሌሉያ ዝተሃርደ ገንሸል ሃሌሉያ ምስጋና ናኻ ሃሌሉያ Jadi ala baga masa more, era baga masya baga nama dia more. Hallelujah, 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 hallelujah. Ora badi ala baga nama shidi ala baga mo. Shebele bele bele era baga sama. Hallelujah, hallelujah, hallelujah. ክስውዕ ምስጋና Hallelujah. ክስውዕ ምስጋና ሎመወን እንደገና ክስውዕ ምስጋና ኩነታቱ ኸይራየና አምላኽ ድስው ሰባሎ ዶብ ዝገዛዚ ሃሌሉያ አምላኽ መን ምዃኑ ዝተገብረሉ ዝፈለጠ ሰባብ ዝገዛዚ ሃሌሉያ ኩነታተይ ኸይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ኩነታተይ ከይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሕቶታተይ ከይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሃሌሉያ ከሰውዕ ምስጋና ለመወን እንደገና ከሰውዕ ምስጋና ለመወን እንደገና ከሰውዕ ምስጋና ለመወን እንደገና ነገራተይ ከይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ኩነታተይ ከይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ስምዒታተይ ከይረኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ ደው ኢለለኹ ሎሚ ከመስግነካ
ዝበዝሓሉ ኣሃ ኣሃ ጸጋ ዝተቐበለ ኣብ ቅድሜኻ ክኸውን ሞገስ ረኸበ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተባረኸ ኣሃ ኣሃ ምሕረት ዝበዝሓሉ ኣሃ ኣሃ ጸጋ ዝተዓደለ ኣሃ ኣሃ ምሕረት ዝበዝሓሉ ኣሃ ኣሃ ጸጋ ዝተቐበለ ራፋጋያና ሸባ ኣብ ቅድሜኻ ክኸውን ሞገስ ረኸበ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተባረኸ እስኪ ንመወዳእታ ኣሃ ኣሃ ምሕረት ዝበዝሓሉ ኣሃ ኣሃ ጸጋ ዝተቐበለ ኣሃ ኣሃ ምሕረት ዝበዝሓሉ ኣሃ ኣሃ ጸጋ ዝተቐበለ ኣብ ቅድሜኻ ክኸውን ሞገስ ረኸበ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ መን ኣሎ ኸማይ ዝተዓደለ እስኪ መን ኣሎ ኸማይ ዝብል ሃሌሉያ ንኣምላኽ ሃሌሉያ ነዚ ጐይታ እዚ ይሰውኣሉ ሃሌሉያ ናይ ጭብጨባ ናይ እልልታ መስዋዕቲ ሃሌሉያ ሃሌሉያ ኢየሱስ ሃሌሉያ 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 ክብርና ኣኻ ክብርና ኣኻ ክብርና ኣኻ ክብርና ኣኻ ያላነሰ ያላጠረ ከላይ ያልሆነ ሃሌሉያ ጌታ ለኢየሱሴ አለኝ ምስጋና ከነፍሴ ያላጠረ ያላነሰ ከላይ ያልሆነ ኢየሱሴ አለኝ ምስጋና ከነፍሴ ያላነሰ ያላጠረ ከላይ ያልሆነ ጌታ ለኢየሱሴ አለኝ ምስጋና ከነፍሴ ሃሌሉያ ከላይ ያልሆነ የኔ ጌታ ለኢየሱሴ አለኝ ምስጋና ከነፍሴ ሄዳውና ዘርጊህና እስኪ ነፍስና ቅድሚው ነፍስ ያላጠረ
نفس سلسك هاللويا وشتنا هاللويا كلاي يفلفل نيني جيتا يسوسي علي مسكنا كنفسي يا لا ترى يا لا نسى كلاي يالقولي يني فقير يسوسي علي مسكنا كنفسي يا لا نسى يا لا ترى كلاي يالقوني ينا فكر ليسوسي علي مسكنا كنفسي هاللويا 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 هيال هوي بهايلي هيال أدركني ببرتاتي برتنا أدرك يا ماركني يا لا نسى يا لا ترى كلاي يالقوني ليسوسي علي مسكنا كنفسي مسكين مودعتها يا لا نسى يا لا ترى كلاي يالقوني يا ጌታ ኢየሱሴ አለኝ ምስጋና ለነፍሴ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና በወድኻ በክርስቶስ ኢየሱስ ናባኻ ክንቀርብ ናብ ጸጋ ዙፋን ካመእታው ዝረኸብና ነህና በዚ ረፍት እዚ እግዚአብሔር አቦ ክብር ንህበካለና بو بكريستوس إيسوس لازتقبلنا لازرخبنا كل مهرات كل تسفاتات كل بركات نامسكنا كاغويتا نهبكا مسوعتي نهبكا مسكانون بكريستوس إيسوس أب كرميها قبول سلازخونه نخبرك لنا ناها عملغونا مسكاننا كتوسد بكو زخون كاغويتا سلازفلتنا نمسكنك لنا باسم إيسوس كريستوس كل جزء أب كله سفرة أب كله زيابير أبو جزيتات بيسوس كريستوس سم كابانا مسكانا خفلفل زيابير أملا خي بيسوس كريستوس سم مسوعة مسكانا خي قارتنا خنبكا بخونتات كاين درت بنحلفو كاين درت بشم يسوس كريستوس اتسلي الله ويتا كل انتنا خنبكا باسم يسوس كريستوس حيوان أمان كويننا بكريستوس إيسوس نأخذبك مسوعتي إخزيابير أبو بيسوس كريستوس إنهابنا إخزيابير أبو غنهنت بشم إيسوس كريستوس اتسألي الله قويتا سلا غلو كبرن مسكانا أنا أخايخون سلا زي معالت زينا مسكنا كالونا تقبلنا يغلو إخزيابير أبو بحيوتنا يتنا سرفا جزينا زمننا حيوتنا غلو نسخات ركب إخزيابير أملاخ يبارككم ጸጉ ይብዛልኩም ሰላሙ ደማ ይሃብኩም ገጹ ይብራሃልኩም ተኸድወ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝሆነ ዘበለ ሁሉ በስም ኢየሱስ ክርስቶስ በአምላክ ዘተሐለወ
በአምላኽ ድማ ተባረኸ ይሁን ብርሃንኩም መመሊሱ ይድመቅ ደገ ጸላእትኩም ውረሱ በሰላም ኪዶ ጌታ ይባርኩ ኢየሱስ ኢየሱስ ስላለ ስምህን እጠራዋለሁ ጌታዬ ጌታዬ እላለሁ ስምህን እጠራዋለሁ ኢየሱስ ኢየሱስ ስላለ